ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ብምስጋና ናይ ክብሪ ህይወት ምንባር ዝብል እዩ። ብምስጋና ናይ ክብሪ ህይወት ምንባር። ካብቲ ሓደ ናይ ክብሪ ህይወት ኣብ ህይወትና ክንነብር፣ ክንመላለስ ብኽብሪ ንደሊ እንተ ደኣ ኮይንና፣ ካብቲ ሓደ ኣብ ህይወትና ክብሪ ኣምላኽ ትግልጽ መንገዲ ምስጋና፣ ኣምልኾ፣ መዝሙር እዩ። ርኢኹም፣ ኩሉ ግዜ መዝሙር ተለና፣ ኣምልኾ እንተሎባና፣ ምስጋና እንተሎባና፣ ኩሉ ግዜ ክብሩ ኣብ ህይወትና ክበዝሕ ክንርኢ ኢና። መጽሓፍ ቅዱስ ካልኣይ ዜና መዋዕል ከምዚ ይብል፣ ካብ ጥቕሲ 11፣ ኮነ ድማ እቶም ካህናት ካብ መቕደስ ምስ ወጹ ብዘለዉ እቶም ኣብኡ ዝነበሩ ካህናት ነነይናስ ክፍሊ ምዃኖም ከይጥምቱ ባዕሎም ተቐዲሶም ነበሩ እሞ፣ እቶም ሌዋውያን ከኣ ካባታቶም መዛምራን ዝነበሩ ኩሎም ኣሳፍ፣ ሄማን፣ የዱታን ደቆምን ኣሕዋቶምን ከኣ ክዳን ጽሩይ ልሕጺ እንጣጢዕ ለቢሶም፣ ጸናጽል፣ መሰንቆ፣ በገናን ሒዞም ነቲ መሰውኢ ብወገን ምብራቕ ደው በሉ። ምሳታቶም ድማ መለኸት ዝነፍሑ 120 ካህናት ኮነ ኸኣ፣ እቶም ነፋሕቲ መለኸትን መዛምራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምጾም ከም ናይ ሓደ ምስ ኣልዓሉ፣ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚቅን ንእግዚኣብሔር ከመስግኑ ኢሎም፣ ንሱ ሰናይ እዩ እሞ ምሕረቱ ንዘለኣለም ይነብር እናበሉ ድምጾም ምስ ኣልዓሉ፣ ሽዑ ነቲ ቤት፣ እወ፣ ነቲ ቤት እግዚኣብሔር ደበና መልኦ። ነቲ ቤት እግዚኣብሔር ደበና መልኦ። መኣስ? ሽዑ ከምልኹ፣ ክዝምሩ፣ ከመስግኑ ብዘሎ ኩሉ መሳርሒ ሙዚክ ንእግዚኣብሔር ክብሪ ክህቡ ምስ ጀመሩ፣ ስለ ሰናይነቱ ንእግዚኣብሔር ክውድስዎ ምስ ጀመሩ፣ ነቲ ቤት ክብሪ መሊእዎ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። ሃሌሉያ! ርኢኹም ኣሕዋት፣ ንእግዚኣብሔር ስለ ኣምላኽነቱ ከነምልኾ እንተጀሚርና፣ ስለ ሰናይነቱ ከነመስግኖ እንተጀሚርና፣ ክብሪ ክንህቦ እንተጀሚርና፣ ክንውድሶ እንተጀሚርና፣ ከናፍርና ንኣምላኽ ዝኸውን ውዳሴ መስዋእቲ እንተ ደኣ ኣለወን ኮይኑ፣ ኣብ ናይ እግዚኣብሔር ክብሪ ህይወትና ክትመላለስ ክትጅምር እያ። ክብሩ ኣብ ህይወትና ክንርእዮ ክንጅምር ኢና። እግዚኣብሔር ኣብ ህይወትና ክንርእዮ ክንጅምር ኢና። ንሱ ኣብ ማህሌት እስራኤል ዝነብር ኣምላኽ፣ ኣብቲ ልዕል ዝበለ ምስጋና ዝነብር ኣምላኽ እዩ። እተን ምስጋና ዝተላመዳ ከናፍር ንእግዚኣብሔር ኣብ ህይወተን ይርእየን። ካብቲ ሓደ ናይ እግዚኣብሔር ክብሪ ብሓይሊ ኣብ ህይወትና ክንርእዮ ንደሊ እንተ ደኣ ኮይንና፣ ኩሉ ግዜ ውሽጥና ምስጋና ክምላእ ኣለዎ፣ ዝማሬ ክምላእ ኣለዎ። ንጎይታ ከነምልኾ ኣለና። ኣብ ምምላኽ፣ ኣብ ምዝማር፣ ኣብ ምምስጋን ብመንፈስ እንዳተመላእካ ኣብ ክብሪ ኣምላኽ ምምልላስ ኣሎ። ስለዚ እቲ ዝዓበየ መንገዲ ናይ እግዚኣብሔር ክብሪ ኣብ ህይወትና ንርእየሉ ምስጋና፣ ኣምልኾ፣ ዝማሬ እዩ። ምኽንያቱ ናብ ኣጸዱ ብውዳሴ እተው እዩ ድብል መጽሓፍ ቅዱስ። ኣብ ኣፍ ደጌታቱ ብምስጋና እዩ ድብል። ርኢኹም፣ ኣብ ናይ እግዚኣብሔር ሓሳብ ብዘይ ምስጋና፣ ብዘይ መዝሙር፣ ብዘይ ኣምልኾ ኣይትበጽሕን ኢኻ። ኩሉ ግዜ ኣብ ናቱ ሓሳብ፣ ኣብ ናቱ ክብሪ ዘብጽሐካ፣ ኣፍ ደገ ኮይኑ ዘሳግረካ ኣምልኾ እዩ፣ ምስጋና እዩ። ስለዚ ንእግዚኣብሔር ኩሉ ግዜ ኣንጊህና ነምልኮ፣ ኣንጊህና ነመስግኖ፣ ስለ ሰናይነቱ ክብሪ ንሃቦ። እግዚኣብሔር ሰናይ ኢኻ፣ ምሕረትካ ንዘለኣለም እዩ እንዳበልና ነመስግኖ። ሰናይነቱ ስለ ዝጸገብና፣ ነቲ ጸጊብናዮ ዘለና ሰናይነቱ ብኣፍና ንወድሶ። ሰናይነቱ ምጽጋብና ብኣፍና ንዛረብ። እስኻ ንዓይ ሰናይ ኢኻ በልዎ፣ ንስኻ ንዓይ ብርሃን ኢኻ በልዎ። ንእግዚኣብሔር ባርኽዎ፣ ወድስዎ። ብልቢ፣ ብውሽጢ፣ ብመንፈስ ንእግዚኣብሔር ተቐነይሉ። እንተ ደኣ ከምዚ ዓይነት ህይወት ኣለኩም ኮይኑ፣ ብዘገርም መንገዲ ኣብ ናይ እግዚኣብሔር ክብሪ ክትመላለሱ ከለኹም ንርእስኹም ክትረኽብዋ ኢኹም። ኣምላኽ ሰማይ ሰናይ እዩ። እግዚኣብሔር ምሕረቱ ይውዳእን እዩ። እግዚኣብሔር ብርሃን እዩ። ንሱ ፍጹም እዩ። እሱ ካብኡ ሰናይ ባህ ዘብል ምሉእ ነገር እዩ ዝወርድ። ስለዚ ስለቲ ካብኡ ዝወርድ ጽቡቕ ነገር፣ ስለቲ ሰናይ ፍቓዱ፣ ስለቲ ምሉእ ፍቓዱ፣ ስለቲ ባህ ዘብል ፍቓዱ ደጊምኩም ደጋጊምኩም ንኣምላኽ ክብሪ ምጽሉ። ከናፍርኩም ኣብዚሐን መስዋእቲ ይሰዋኣሉ፣ ኣእዳውኩም ኣልዒልኩም መስዋእቲ ሰውኡሉ፣ ሽዑ ኣብ ክብሩ ክትመላለሱ ክትጅምሩ ኢኹም። ኣሜን። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።